ሓደ ሰብ ንሓደ ነገር ክፍጽሞ እየ እንተኢሉ ዓቕሙ የለሊ። እንድሕር ክገብሮ ኣይክእልን እየ ኢሉ ኸዓ ብኣምሳሉ ኸዓ ናይ ዘይምግባር ዓቕሙ የለሊ። ስለዚ ሰብ ብኽንድቲ ዝበሎን ዝሃቀኖን ብኽንድቲ ኣነ ክገብር እየ ዝበሎን እዩ ዝነብር። ናይ ወዲ ሰብ ኣነባብራን ኣካውና ኣብዛ ዓለም ብሓሳቡ እዩ ዝውሰን። ስለዚ መጽናዕትን ምርምራትን ከም ዝሕብሮ ወዲ ሰብ ብመጠን ሓንጎሉ ዘይኮነ ብመጠን ኣተሓሳስቡ እዩ ንኹነታቱ ዝውስን። ስለዚ ሰብ ኣተሓሳስቡ እዩ ዝመስል። ብኸምኡ ኢና ኸዓ ኣብ ዝሓለፈ ኣርባዕተ መደባት ንኣተሓሳስባ ሰባት ዝምልከት ጽሑፍ ሒዝናልኩም ቀሪብና። እዚ መደብ እዚ መደብ መኣዝን እዩ። መደብ መኣዝን ድማ ንሓደ ሓሳባት ብሕጽር ዝበለ መንገዲ ካብ መጻሕፍቲ ብምውካስ እንቕርበሉ መደብ እዩ። እዚ ድማ ንሕና እናተቐየርና ንስኻትኩም እናንበብኩም ነብስኹም እናቐየርኩም ኩላህና ብሓንሳብ ንኽንቅየር ዘዳልዎ ዘለና መደብ እዩ። ሕራይ እምበኣር ክቡራት ተዓዘብትና፣ ሎሚ ሒዘልኩም መጺአ ዘለኹ መጽሓፍ The Magic of Thinking Big እያ ትብል። እዚኣ ብትግርኛ ክትትርጎም ከላ ተኣምራታዊ ሓይሊ ዓቢ ሓሳባት እዩ ዝብል። እዚ ቅድሚ ሕጂ ክንዛረበሉ ዝጸናሕና ምሕሳብ፣ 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 ምህቃን፣ ራኢ ምዕባይ፣ ኣወንታዊ ሓሳብ ምሕሳብ፣ ካብ ኣሉታዊ ሓሳባት እንታይ እዩ ፍልልዩ? ሓሳባት ከ እንታይ እዩ? ሕጂ እታ ምንጪ ኩሉ ናይዚ ክንዛረበላ ዝጸናሕና ነገራት ሓሳብ ዝብል እዩ። ሎሚ ግን ነቲ ሓሳብናስ ክንድርቶ፣ ክንዲ ምንታይ ኢና ንድርቶ? እቲ ክንበጽሖ ንደሊሲ በቲ ንሕና ዝዓቀናዮን ዝሃቀናዮን ምዃኑ እያ ተብርህ። ነዚኤን እቲ ኣብቲ መጽሓፍ ዴቪድ ብዙሕ ብዙሕ ነገራት እዩ ዝዛረብ፣ ግን ኣነ ኣብ ሽዱሽተ ቆራሪጸ ሒዘልኩም ክቐርብ። እታ ቀዳመይቲ ኣብዚ መጽሓፍ ተጠቒሳ ንረኽባ ስፍሕ ዝበለት ሓሳባት ምስምስ ኣደ ውድቀት ምዃና እዩ። ምስምስ ክበሃል ከሎ ብእንግሊሽ ኤክስኪዩዝ ማለት እዩ። ስለዚ እንድሕር ደኣ ሓደ ሰብ ኣነ ከምዚ ስለ ዝኾንኩ እየ ዘይገብር፣ ኣነ ከምዚ እባ ብከምዚ ምኽንያት እየ እንዳበለ እንድሕር ዘማሳምስ ኮይኑ፣ ኣነ ካብ ድኻ ቤተሰብ ስለ ዝመጻኹ፣ ኣነ እንግሊሽ ስለ ዘይፈልጥ፣ ኣነ ኤርትራዊ ስለ ዝኾንኩ፣ ኣነ ካልእ ካልእ ብዙሕ ምኽንያታት እንዳቕረበ እንድሕር ደኣ ንነብሱ ዝጥብራ ኮይኑ ክምዕብል ኣይክእልን። ዓቢ ሓሳባት እውን ክሓስብ ኣይክእልን። እዚ ማለት እንታይ ማለት እዩ? ንኣብነት ሓደ ሰብ ትሓቶ፣ ኣታ እንታይ ኮንካ ከምዚ ዘይትገብር ተኢልካዮ፣ ዋ ኣሪገ እንድየ ሕጂ ደኣ። ኖ ኣነ ኸዓ ቆልዑ ኣለዉኒ። መን ክመሃር ሕጂ? ሕጂ ተማሂርካ ካበይ ክትበጽሕ? እንዳበለ ዝኾነ ንቕድሚት ክወስዶ ዝኽእል ነገራት እንድሕር ደኣ እንዳመሳመሰ ዝነብር ኮይኑ ንቕድሚት ክዓቢ ኣይክእልን። ስለዚ እቲ ቀዳማይ ዓጋቲ ቅድሚ ሕጂ ካብ ዝጠቐስናዮ ነገራት ፍልይ ዝበለ ዝገብሮ እዚ ምምስማስ እዩ። እንድሕር ደኣ ተማሳምስ ኮንካ፣ እንድሕር ደኣ ዕዉታት ሰባት ኦ በዓል ክሶ ክንዳኻ እንድዮም ከምዚ ገይሮም እንድሕር ተባሂሎም፣ ዋ እሳቶም ደኣ ከምዚ ስለ ዝኾኑ ኣነ ግን ከምዚ እየ እንዳበልካ እንድሕር ተማሳምስ ኮንካ ንቕድሚት ኣይትኸይድን ኢኻ። ስለዚ እቲ ቀዳማይ ክውገድ ዘለዎ ነገር ምምስማስ እዩ። ኤክስኪዩዝ ምፍጣር ማለት እዩ። ንነብስኻሲ ትጥብራ። ከምዚ ስለ ዝኾንኩ እንዴ፣ ከምዚ ስለ ዝኾንኩ እንዴ፣ ከምዚ እንዴ፣ ከምዚ እንዴ። ስለዚ ዓቢ ሓሳብ ክትሓስብ ኣይትኽእልን ኢኻ። በርካ ኣብ ዘዝደለኻዮ እዋን ዓቢ ሓሳባት ኣብ ክትሓስበሉ ትደሊ እንድሕር ደኣ መመኽነይታን ምስምስን ትፈጥር ኣለኻ ኮንካ ንቕድሚት ክትከይድ ኣይትኽእልን ኢኻ። ንነብስኻ ብምስምሳት ኣኽቢብካ ተኾርምያ ማለት እዩ። ተብርኾ ብሓሳባትሲ ኣብ ርእስኻስ ተብርኾ ማለት እዩ። ስለዚ እቲ ቀዳማይ ክውገድ ኣለዎ ኢሉ ዝዛረበሉ ኤክስኪዩዝ ምስምስ እዩ። ስለዚ ካብ ምስምስ ክትወፅእ ኣለካ። እንድሕር ደኣ ዓቢ ክትሓስብ ኮንካ፣ ንቕድሚት እንድሕር ክትከይድ ኮንካ፣ ፍልይ ዝበለ ነገር ክትገብር ተኾንካ ካብ ምስምስ ክትወፅእ ኣለካ እዩ ዝብል። እታ ካልኣይቲ ዴቪድ ዝጠቕሳ ኣገዳሲት ነጥቢ፣ ዕዉት ክትከውን ምዃንካ ክትተኣማመን ኣለካ እዩ ዝብል። ኣብ ዝሓለፈ እውን ጠቒስናዮ ነርና። ርእሰ ተኣማንነት እንድሕር ዘየለ፣ ነብስኻ እንድሕር ደኣ ትጥርጥራ ኮንካ፣ ምስ ነብስኻ እንድሕር ደኣ፣ ንነብስኻ እንድሕር ኣብ ሕቶ ምልክት ተእትዋ ኮንካ፣ ንቕድሚት ክትከይድ ኣይትኽእልን ኢኻ። ንኣብነት እንታይ ትብል? ኣነ ደኣ ዘይኮነለይ፣ ኣነ ደኣ እሞ ዋላ ፈቲነ እኮ እየ ዘይዕወት። ኣነ እኮ በቃ ከምዚ ዝገበርክዎ እኮ ኣንጻረይ እዩ። ነዛ ዓለምሲ ከም ተጻባኢትካ እንድሕር ትሪኣ ኣለኻ ኮንካ፣ ዕዉት ካብ ምዃን ክትበኩር ምዃንካ ፍሉጥ እዩ። በርከት ኣተሓሳስባኻ ብውድቀትን ብሕመቕን ብስንፍናን ብምስምስን ዝተመልአ ክኸውን ኣሎ ማለት እዩ። እንድሕር ደኣ ዕዉት ክትከውን ኮንካ ግን፣ ኣነ ክገብር እኽእል እየ፣ ካልኦት ገይሮሞ ምሽ፣ ኣነስ ዘይከምኦም እየ። ኩሉ ሰብ ወዲ 9 ወርሒ፣ ኣነ ካብኦም ብምንታይ ይፍለ? እቲ ኩነታት ንኹላና ሕደ እዩ። ስለዚ እቲ ፍልልይ እንታይ? ኣብ ኣእምሮኻ እዩ። ስለዚ ነቲ ኣእምሮኻ ክትስዕሮ ክትክእል ኣለካ። እቲ ኣብ ኣእምሮኻ ዘሎ ኣኽራን ከተፍርሶ ክትክእል ኣለካ። እቲ ፍርሒ ክትስዕሮ ክትክእል ኣለካ። ስለዚ እንታይ እዩ ዝብል? ንስኻ ዕዉት ክትከውን ምዃንካ ክትተኣማመን ክትክእል ኣለካ። ካልእ ኣማራጺ ኸኣ የብልካን። እቲ ካልእ ኣብቲ ዘለኻዮ ምጽናሕ እዩ። ስለዚ ካልእ ኣማራጺ እንድሕር ትደሊ ኣለኻ ኾንካ፣ ንነብስኻ ከተእምና ክትክእል ኣለካ። ከተተስኣ ክትክእል ኣለካ። ከተበራብራ ክትክእል ኣለካ። ስለዚ ንስኻ ዕዉት ክትከውን ምዃንካ ክትኣምን ክትክእል ኣለካ። እቲ ዝበለጸ ነገር ከኣ ምፍታን። ድሕሪ ምፍታን ከኣ ነብስኻ ተለሊ። እታ ሳልሰይትን ኣገዳሲትን ሓሳባት ዴቪድ ዝደግማ፣ ልክዕ ከም ናይ ቪንሰንት ፒል ማለት እዩ። ኣወንታዊ ዝኾነ ሓሳባት ክትሓስብ ክትክእል ኣለካ እዩ ዝብል። ንኣእምሮኻ ብኣወንታዊ ሓሳባት ክትመልኦ ክትክእል ኣለካ። ንስኻ ዕዉት፣ ንስኻ ክትበጽሖ ዝደለኻ ክትበጽሕ ትኽእል ምዃንካ፣ ንስኻ ካብ ካልእ ሰብ ትፍለ ዘይምዃንካ፣ ድሕሪ ሰብ ገይርዎ ንስኻ እውን ክትገብሮ ከም ትኽእል፣ ንነብስኻ ክኢላ ምዃንካ፣ ቅድሚ ሕጂ ዝገበርካዮ ጽቡቕ ነገራት፣ ካበይ ተበጊስካ ኣበይ በጺሕካ? ንኣብነት ቤተሰብካ እንድሕር ሃገረሰብ ነይሮም ኮይኖም፣ ተማሂርካ እንድሕር ኣብ ገለ በጺሕካ ኮንካ፣ ዋእ፣ እቲ ዕዉት ነገራት ኣብ ህይወትካ እናስተብሃልካ፣ ዕዉታት ኣብ ቤተሰብካ እናረኣኻ፣ ኩሉ ኩነታትካ እናለለኻ፣ እቲ ጽቡቕ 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 እናወሰድካ ንቕድሚት ክትሓስብ ክትክእል ኣለካ። እቲ ኣማራጺ እሱ ስለ ዝኾነ፣ ብኡ ጥራይ ምስ ትሓስብ ከኣ ኢኻ ትዕወት። ስለዚ ልክዕ ከምቲ ቪንሰንት ፒል ኣብ ዝሓለፈ ዝበሎ፣ ኣወንታዊ ሓሳባት ከኣ ኣገዳሲ እዩ። ኣወንታዊ ሓሳባት እንድሕር ትሓስብ ኮንካ፣ ኣወንታዊ ሰብ ትኸውን፣ ኣወንታዊ ነገር ከኣ ኣብ ከባቢኻ ትስሕብ። ስለዚ ከምቲ ብቐዳይ ዝበልናዮ፣ ሕጂ እውን ማለት እዩ፣ ደጊምና ነዘኻኽረኩም ዘለና፣ ኣብዛ ሳልሰይቲ ነጥቢ ዕዉት ክትከውን ምሕሳብን እስኻ ናይ ሓሳባትካ ውጽኢት ስለ ዝኾንካ፣ ክትሓስብ ከለኻ ነቲ ዋሕዚ ሓሳባትካ ብኣወንታዊ ክትመልኦ ክትክእል ኣለካ። ኣነ ዕዉት እየ፣ ኣነ ንፉዕ እየ፣ ኣነ ክገብር እኽእል እየ፣ ዝበልክዎ ክበጽሖ ይኽእል እየ፣ ክጭብጦ እየ ኢልካ ነቲ ዘድሊ ነገራት ክትቅረብ ክትክእል ኣለካ። ራብዓይቲ ነጥቢ እምበኣር፣ ተግባር ንፍርሒ ይፍውሶ እያ ትብል። ፍርሒ ከም ናይ ኣእምሮ ሕማም እዩ ዝቑጸር። ብኸምኡ እዮም ዝገልጹ። ብኸምኡ እዩ ዝገልጾ ዴቪድ። እንታይ ማለት እዩ? ፍርሒ ኣብ ኣእምሮኻ ትቐርጾ ዘይተጨበጠ ነገር እዩ። ስለዚ ንፍርሒ እንድሕር ደኣ ክትስዕሮ ኾንካ፣ ፍርሒ እንድሕር ጭንቀትን እንድሕር ደኣ ሒዙካ፣ ብምንቅስቓስ ኢኻ ትስዕሮ። ኣብ ተግባር ብምእታው ኢኻ ትስዕሮ። ንኣብነት፣ ካብቲ ዝህብዎ ገለ ኣብነታት፣ ንኣብነት ኣብ ወታድርና ምስ ከድካ፣ ኣብ ታዕሊም ምስ ኣተኻ ማለት እዩ። ኣብቲ ከበድቲ ታዕሊማት፣ ንኣብነት ሓይሊ ባሕሪ ገለ ተኾንካ፣ እንታይ እዩ? ንስኻ ፈራሕ ክትጸንሕ ትኽእል ኢኻ። ማይ ዘፍርሐካ ክትጸንሕ ትኽእል ኢኻ። ካብ ሄሊኮፕተር ምስ ሰንደቑኻ ግን ደፊርካ ነቲ ዝነበረካ ፍርሒ ገዲፍካ ኣብቲ ተግባር ስለ ትኣቱ ክኢልካዮ ብድሕሪኡ እናተባዕኻ ትመጽእ። ስለዚ ተግባር ፈውሲ እዩ። ብቐዳማይ እውን ጠቒስናዮ ነይርና ቁሩብ። ንኣብነት ኣብ ኤግዛም እንድሕር ደኣ ፈሪሕኻ፣ ንኤግዛም እንድሕር ትቕረብ ኣለኻ ኾንካ እንታይ ኢኻ ትገብር? ንኣብነት ናይ ምጽሓፍ ኣሳይመንት ተተዋሂቡካ ብምጽሓፍ ኢኻ ትፍውሶ። እንድሕር ደኣ ፈሪሕኻ ተቐዳሚ ሰንተንስ ዘይጽሒፍካ ግን ኣብኣ እያ ትውዳእ። ስለዚ እቲ ዘለካ ብምግባር ኢኻ ንፍርሕኻን ጭንቀትካን ትስዕሮ። ነዚ እታ ማጂክ ኣተሓሳስባ ኣብዚኣ፣ እታ ናይ ብሓቂ ፍልይ ዝበለት ኣተሓሳስባ፣ ንፍርሕኻ ክትስዕሮ እንተደሊኻ ተግባር ውሰድ። ጸሓፋይ ተኾንካ ጸሓፍ፣ ሙዚቃ ተኾንካ ጀምር፣ ቀራጻይ ተኾንካ ቅርጺ ጀምር፣ ነጋራይ ተኾንካ ንግዲ ጀምር። ብተግባር ጥራይ ኢኻ ትፍውሶ ነቲ ፍርሕኻ። ተጨቢጥካ ከይትተርፍ፣ ተኾርሚኻ ከይትተርፍ ተንቀሳቐስ። ስለዚ ፍርሒ ናይ ስነ ኣእምሮ ሕማም ስለ ዝኾነ፣ እንድሕር ደኣ ክትስዕሮ ደሊኻ ብተግባር ጥራይ ኢኻ ትስዕሮ። ነቲ ፍርሕኻ ክትገጥሞ ክትክእል ኣለካ ማለት እዩ። እታ ሓምሸይቲ ነጥቢ ድማ፣ ኩሉ እትገብሮ ነገር ወይ ዕዉት ክገብረካ እዩ ወይ ክምህረካ እዩ። ስለዚ ካብ ተግባርን ካብ ምፍታንን ዓዲ ትውዓል። እንድሕር ፈቲንካ ክትዕወት ኢኻ። እንተ ዘይተዓዊትካ፣ ዘይተዓወትካሉ ምኽንያታትን መንገድን ፈሊጥካ ትኸይድ። ንኣብነት ቶማስ ኤዲሰን፣ እዚ ብርሃን ንዓለምና ዝሃበ፣ እዚ ሊቺ ብርሃን ዝሰርሐ ማለት እዩ፣ ኣሜሪካዊ ፍሉጥ ተመራማራይ፣ ብዙሕ ፈተነታት፣ ብዙሕ ሃቀነታት ገይሩ ፈሺሉ። ምስ ፈሸለ፣ ተስፋ ኣይትቆርጽን ኢኻ ዝብል ሕቶ ምስ ቀረበሉ እንታይ ኢሉ መሊሱ መሲልኩም? ክንድቲ ዝፈተንክዎ፣ ክንድቲ ዝወደቕክዎሲ ዘይኮነሉ መንገዲ እየ ፈሊጠ ኢሉ። ካብኡስ እመሃር እየ ዘለኹ። ናብታ ክበጽሓ ዝደሊ ኸኣ እናቐረብኩ መጽእ ኣለኹ ኢሉ ኣብ መወዳእታ ተዓዊቱ ቶማስ ኤዲሰን ነዚ ንሪኦ ዘለና ብርሃን ሂቡና ማለት እዩ። ካብዚ ንመሃሮ ሓደ ነገር እንታይ እዩ? ምውዳቕ ትምህርቲ እዩ። ምውዳቕ ከመይ ትሪኦ እዩ? ንምፍታን ክትፈርሕ የብልካን። ፈቲንካ ትዕወት ወይ ከዓ ትመሃር እዩ። ስለዚ ዘይፍትን፣ ንቕድሚት ዘይከይድ ሰብ ክምዕብል ኣይክእልን። ዓወት ማለት ወዲቕካ ምትሳእ ማለት እዩ። ካልእ ትርጉም የብሉን። ኣብ መብዛሕትኡ ንሕና ኣብ ንሪኦ፣ ኣብ ናህና ሕብረተሰብ ግን ምውዳቕ የሕንኸካ እዩ። እንድሕር ደኣ ክትወድቕ ፍቓደኛ ዘይኮንካ ኸኣ ኣይትዕወትን ኢኻ፣ ኣይትቕየርን ኢኻ። ዋላ ሓንቲ ነገር ከኣ ኣብ ህይወትካ ለውጢ ተምጽእን ኢኻ። ስለዚ ዓቢ ንኸይትሓስብ ዝገብረካ ምኽንያት ውድቀት ስለ ትፈርሕ። ውድቀት ትፈርሕ ተኾንካ ኸኣ ክትልወጥ ኣይትኽእልን ኢኻ። ስለዚ ውድቀት ሓደ መንገዲ ናይ ዓወት ምዃኑ ክትኣምን ክትክእል ኣለካ። እቲ ገበን ምውዳቕ ዘይኮነ ዘይምትሳእ እዩ። ካልኣይ ዘይምፍታን። ዝተቓለሰ ይዕወት። ምቅላስ ማለት ኣብ ሓደ እዋን ምዕዋት ኣይኮነን። ትፍትን፣ ትወድቕ፣ ትፍትን ኣይኮነልካን፣ ትፍትን ኣይኮነልካን። ኣብ ሳልሳይ ድዩ ራብዓይ ግን ትፍትን ይኾነልካ። ካብ ጌጋኻ እንዳተማሃርካ ስለ ትኸይድ ማለት እዩ። ስለዚ እንድሕር ደኣ ኣብ ፈተና ኣቲኻ፣ እንድሕር ደኣ ትፍትን ኣለኻ፣ እንድሕር ደኣ ንሓደ ነገር ክትጭብጦ ትፍትን፣ ፋሕተርተር ትብል ኣለኻ ኾንካ፣ ወይ ክትዕወት ኢኻ፣ ወይ ክትወድቕ ኢኻ። ካብ ውድቀትካ ተማሂርካ ኸኣ ካልኣይ ግዜ ክትስእ ኢኻ። እታ ሻድሸይትን ኣገዳሲትን መልእኽቲ ካብ ዴቪድ ኣብዛ መጽሓፍ ዘሎ እንታይ እዩ ዝብል? ዓብዪ ሓሳባት ሕሰብ፣ ነቲ ዓቢ ሓሳባትካ ንምዕዋት ድማ ከይተሓለልካ ስራሕ። እንታይ እዩ ዝብለና ዘሎ? መጀመርታ ንእምሮኻ ኣይትደርቶ። ከምቲ ቅድሚ ሕጂ ዝበልናዮ፣ ንሰብ ደረቱ ኣተሓሳስቡ እዩ። ስለዚ ንኣተሓሳስባኻን ንኽትበጽሖ ትደሊ ነገር ባዕልኻ ኣይትደርቶ። ግን ከኣ ዓቢ ነገር ክጭብጥ ኢልካ ምስ ሓሰብካ ከኣ ኣይትደቅስ። ኩለንተናኻ፣ ኩሉ ነገርካ፣ ኩሉ ዓይነት ሓሳባትካ፣ ኩሉ ትገብሮ ነገር ነዚ ነገር እዚ ንምዕዋት ክትሰርሕ ክትክእል ኣለካ። ክትሕለል የብልካን። ከምቲ ኣቐዲምና ክንብሎ ዝጸናሕና፣ you have to stick። እንተ እንታይ እዮም ዝብልዎ ብእንግሊሽ? ስቲከቢሊቲ እዮም። ኣብኡ ሲ ርዒምካ ነኺስካ ክትቃለስ ኣለካ ስጋዕ መወዳእታ ማለት። ስለዚ ዓብ ሓሳብ ምሕሳብ ጥራይ ኣይኮነን፣ ኣብኡ ረጊፅካ ከይተሓለልካ ዘድልየካ ኩሉ ነገራት ናውቲ ኹን፣ ትምህርቲ እንድሕር ኮይኑ ትምህርቲ፣ እንድሕር ደኣ ካልእ ነገር ዘድልየካ ኮይኑ ካልእ፣ ምኽሪ እንድሕር ዘድልየካ ኮይኑ ምኽሪ፣ ኩሉ ከተንብብ እንድሕር ኣለካ፣ ነቲ ዓወት ከዐውተን ኣብዚ ክበጽሕ ኣለኒ ዝበልካዮ ከዐውተካ ዝኽእል ነገር ኩሉ ክትገብር ክትክእል ኣለካ። You have to stick to it። እዚ እቲ ወሳኒ። ዕዉታት ሰባት ከኣ ስቕ ኢሎም ኣይኮኑን ዝዕወቱ። እዘን ኣብ ላዕሊ ዝጠቐስናየን ብሕጽር ዝበለ ኣብ ተግባር እዮም ዝኣትዉ፣ ኣብ ፈተነ እዮም ዝኣትዉ፣ ካብ ውድቀት እዮም ዝትስኡ፣ ኣብቲ ዝሓሰብዎ ከኣ ከይተሓለሉ እዮም ዝሰርሑ። ስለዚ ዕዉታት ሰባት ከመይ ይመስሉ ዝብል ኣብ መጻኢ ክንዛረብ ኢና። ጆን ማክስዌል ዝጸሓፋ How Successful People Think ትብል መጽሓፍ ሒዘልኩም ክመጽእ። ከምቲ ኩሉ ግዜ ዝብሎ፣ ፈጣሪ ተቋጺርኩም ኣይበለና።